ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ንሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒው። ሓደሽ ቤተሰብ ተሃሊኹም ኩለኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገርኩም ጀምሩ ኣሕዋት። እስኪ ንኸድ ላብ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝደላ ቪድዮ እስኪ ንጀምር። ብጣዕሚ ዝገረመትኒ ቪድዮ እያ። እስኪ ንረኣያ። ሄሎ። ኣብ ካፌ ልኣክል እዮም ኣትዮም እኒኦ ኣሕዋት። ማለት ስሜት ሕማቕ እዩ። ወይ ጉድ። ወለከ ሄሎ። ሄሎ። ወይ ጉድ። ተኣምር እዩ ትምሳት። ብቻ እስኪ ሓሳብኩም ኮመንት ላገለጽኩም እስኪ ብዚ ከዓ ኣረ ሙድ ይብለና ኣላ። ዋት? ኣምሲያ ጌርካ ንኸ ኣቢልካ ካብ ለለካ ነገር ወዲኻ ዲኻ ድሕሪኡ። የስ ሰር። እሺ፣ እዚኣ ሓሪፍታ። ኣይ፣ እኒአኻ ሙድ። እሺ፣ ኣብዚ ከዓ እስኪ፣ ኣብዚ እኒኦ ኣሕዋትና ስክሪን እዮም ንመለስ። ሓውና ኣብ ጽቡቕ እዩ እኒኦ ኣሕዋት፣ እሺ። ማለት ላሪእኽዎ ነይረ እዚ ቪድዮ እዚ፣ ኣብ ኮመንት ላሪእኹ ነይረ። ከምዚ ዓይነት ወዲ እዩ ዝሕልና። ከምዚ ዓይነት ወዲ ላ ተወለዱ ምናምን እየን ላላ ነይረን ማለት እዩ። ኣዋልድኹም ላልኽን ነይረን ኣብ ኮመንትና። ዝሓውና ማለት ዩኒክ እዩ። ዝቆልዓ እዚ ፍልይ ዝበለ እዩ። ማለት ሬር እዩ። ኣብ ሶሻል ሚድያ ምናምን ከምዚ ላገረ ልወፅእ ሰብ ሬር እዩ። እና እስኪ ትቕበልዎ ዲኹም እዚ ነገር እዚ? ነወዳት እዩ። ትቕበልዎ ዲኹም? ትቕበልዎ ተኹም እስኪ ሓሳብኩም ኮመንት ላገለጽኩም። ኣነ ብግለይ ከቢድ እዩ። ማለት ከምዚ ክትገብር ከቢድ እዩ፣ ግን እሳ ለ ብደንቢ ትሪት ትገብረካ ተኾይና ችግር የብሉ፣ ችግር የብሉ። ሕዚ እኮ እስኻ ብቻ ትሪት ገባሪ መን ኢልዎ? ዋ፣ ትምሳት። ብቻ እዚ ሓውና እዚ ብቻ እስኪ ሓሳብኩም እስኪ ኮመንት ላገለጽኩም። የዕብድ እዩ ዝሓት። እሺ፣ ኣብዚ ኸዓ እስኪ ሓሞኺ ግን ብሓቂ ጸወር እያ። ዓሞኺ። ዝመንዛዕከኒ ምለስለይ፣ ከይሕመኪ ዝገደደ፣ ከይዓብየኪ ዝገደደ፣ ከይሕመኪ ዝገደደ፣ ከይዓብደኪ ዝገደደ። ኣረ በይዛኺ፣ ኣረ በይዛኺ፣ እንታይ ኢና ጌርናኪ? ቧ። ኣንታ ሃለው ንዓኺ እንዴ፣ ኣንታ ሃለው ሃለው ንዓኺ እንዴ። ስለመነኒ በጃ። ማለት እንታይ ተንብድለኩም እዩ? ዝኣዝናስ እንታይ ተትብድለኩም እዩ? ንምንታይ ኸ ነምዚ ዝገብራ? ሕደጋ እንዶ። ሕደግ እንዶ ይሳኹም። ማለት ድምፂ ተለይብልካ ናይኻ ይኾነ እዩ በቃ። እዚ ናይ ካሊእ ሰብ ሞያ እዩ። ናይኻ ሞያ ይኾነ እዩ ማለት። እና ሕደጋ፣ ሕደጋ እዩ ዛኺ። በጃኺ ተለመነኒ። ነቲ ዋይ እኒአኺ ዕንፀራር፣ ዋ፣ ኣደንቂራትና ሓት። ወይ ጉድ። ዝሓስቦ በጃኺ፣ በጃኺ፣ ድምፂ የሕልፈና ካብዚ ብላዕሊ ምንም ሰማይ ንኸእል። ብቻ እስኪ ሓሳብኩም ኮመንት ላገለጽኩም ንመሰለኩም። ኣብዚ ከዓ መምህር ዳዊት ይብለና ኣሎ እስኪ። ኣብ ገዛ ከዓ ብራቴለ ወዲ ብራቴለ ዘይምዝውታር። ሕጂ ዝገልጽዮ ዘለኺ ጽቡቕ ኣይኮነን። ደሓን ኣብ ላይፍ እንዲኺ ዘለኺ ሕጂ? ኣብ ላይፍ ኢኺ ዘለኺ። እሱ ኣብ በይኑ ገለ ክትኮኑ ከለኺ ከዓ፣ ከምዚ ኖርማል ምሽ ኣሎ ብጃማ ገለ፣ እወ። ሙሉእ ብጃማ እወ። ጌርኪ፣ ምስኡ፣ ጽማቕ ወዲ ጽማቕ ምጽማቕ፣ ፍሩት፣ ዳዊት ማለት እዩ። ፍሩት ከዓ እዚ ኣብ ላይፍካ ኣይሰርሐልካ ዳዊት፣ ግደፍ። ዋይ ዳዊት። ኤቭሪ ደይ እወ። ኣብቲ ጣውላ ክቕረብ ክኽእል ኣለዎ። ይቕረብ፣ ምጽእ ምስ በለ፣ ሎማዓንቲ ምጽእ ምስ በለ፣ ሎማዓንቲ ምስ ተሳእና ዋተርሜሎን ዘሎ፣ ፓይንኣፕል ዘሎ። ምጽእ ምስ በለ ከም በዓል ጃኬት ጫማ መሳሊ ምቕባል። ወይ ደኺምካ ዶ ውዒልካ ጸላኢኻ ጻሕ ይበል ምባል። ኖርማል እዩ። ጽንሒ እንዶ ኣወድእኒ። ኖርማል እንዲ ነገርና ዘይንፈልጥ ዋ። እሱ ከምኡ ትገብረሉ ጓል ይደሊ ኒሓት ማለት ተረዲኹሞ ተንኹም ተረድኡ ሓዝዎ። መጀመርያማ እሱ ከምዚ በቃ ብደንቢ ክመፅእ ተሎ ካብ ስራሕ ደኺሙ ክመፅእ ተሎ ጃኬቱ ቅብል ኣቢላ ቀደም እዩ ነይሩስ የለይ ሕዚ የለይ ኣብኡ ቅምጢ እያ ትለካ ኣላ። ኣብኡ ቅምጥታ እንታይ እዮም ይብሉ እንደ እያ ትለካ። እና እሱ ከምኡ ደልዩ እኒኦ ፅማቕ ወዲ ፅማቕ ተቐረበሉ። ኩሉ ግዜ ኣብ ገዛ ብጃማ ገይራ ብቻ ትፅበዮ። ኣታ ነውራም ብጃማ ወይ ጉድ። እሺ ብቻ ሓሳብኩም እስኪ ኮመንት ገለፁ። ንቐፅል እስኪ ኣብዚ ከዓ እስኪ ኖ እንግሊሽ። ኣታ ሓወየ ደጊኖ ማሕረዳይ ሓይል ገብሮ ኣሎ። How many sets you got left? What's that? How many sets you got left? How long you got left on here? Maybe half an hour. Half an hour? Fucking half an hour? Yeah. Why? Yes, I need this one. I need this. I'm new here, my friend. Just today. Yeah. ኣፍ ብቻ በቃ ተግባር ሌለ ኣፍ ብቻ። ፈሪህኒ እኳ ዝሪጥ ወደደ ማለት ኖ እንግሊሽ ኣይብለነ ዋ እንታይ ኖ እንግሊሽ ብሮ። ኣነ ደፋር ጣጣ እቲ ቋንቋ እቲ እንግሊሽ ኣይከድ ናበይ ከብሎ ናበይ ከብሎ ዘይከውን ፈንነ ማዕረ ዘይከውን ወደደ ዓድ ወለኒ። እሱ ንዓኻ እዩ ክሕግዘካ ይደልዩ ማለተይ ኣሰራርሓኻ ፅቡቅ ይኾነ እኒኦ እሞ ፅቡቅ ጌርካ ስራሕ ክብሮ ደልዩ ይልኾን መቸም ካሊእ እንታይ እሞ ኮነ ንዕንዱ። ወይ ጉድ። ብቻ እስኪ ሓቲ ቪድዮ ከም ዝሪአኹም ዝመስል እስኪ ንቐፅል እስኪ ናብ ቪድዮና። ዲያና እስኪ ዲያና ካብዚ ትመኽረና ኣላ ድያ እስኪ ንረዮ። ስለዚ ሰበይትኩም ተሸጊራ እንዳረኣኩማ ስብእነተይ ከይግፈፍ ኢልኩም ኣብ ዓራት ኣራጢጥኩም ትውዕሉ ኣወዳት፣ ሰበይትኻ በዚ ቆልዑ ፓምፐር እንዳቀየረት ፀብሒ እንዳሰርሐት ንስኻ ኣብ ዓራት ኮንካ ቴሌፎን ትጥውቁ ኣወዳት፣ ኣብ ክሽነ ኣትያ ፀብሒ እንጣይታ እንዳገበረት ቡን ቆልያ ክትወስደኩም ትፅበዩ ወዳት፣ ዝተኻእለኩም መጠን እዚ ቀይርዎ፣ ቀይርዎ፣ ኣካይዳኹም ቀይሩ። Thank you። ዝተኻእለኩም መጠን ኣካይዳኹም ቀይሩ። ፅቡቅ ነገር እዩ፣ ፅቡቅ ኣይኮነን። ሪኢኹም ከይትስንዋ እታ ጓል ኣንስተይቲ። ንስኻትኩም እንተ ኣዋልድ ከዓ ከምኡ ዝገብረክን ወዲ ባብያ ኢልኩም ክሓፎ። ባብያ ኣስመራ ፃዕዳ በቃ። ዲያና እሺ ትቕበልዎ ዲኹም እዚ ሓሳብ? እስኪ እዚ ከዓ ናደይ ቪድዮ ንረዮ። ቴክ ኣወይ ጌርካ ክተምፅአን ትኽእል ኢኻ እኮ ብለካ ኣለኹ ባዕለይ። ጥራሕ ንስኻ እቲ ክትገብሮ ዝግባኣካ ስራሕ ግደፎ እሞ ንዐን ናብ ስድረአን ደዊልካስ እታ ዓባይ ጓልካ ስደደለይ በቃ ክሳብ ሰዓት 6 ገለ ግዜ ኣለኒ ስደደለይ ኢልካ ምድዋል ጥራሕ እዩ ዘድልየካ። ብፍላይ ስድራኣ ክንደይ ኣታዊታት እንታይ ኣለካ ወይ ገለ መለ ዝፈልጡ ተኮይኖም ዘለማምን ምስኣ የብልካን። ውድ እዩ። ድውል ኣቢልካ ወይ ንዓኣ ወይ ብሓፈሻ ኣብቲ ፋሚሊ ዘሎ ቴሌፎን ቀልጢፉ ዝተቐበለካ እታ ዓባይ ጓልካ ደልያ ኣለኹ ስደደለይ ኢልካ ጥራሕ ምድዋል እዩ ዘድልየካ። እታ ንእሽተይ ከ ክሰደልካ ዶ ንሳስ ከይትኣርገካ እዩ ዝብለካ ዋላ ፋዘራ ይኹን ዋላ ኣዲኣ ትኹን። ወይ ዳዊት ማተስታይ ድዩ ዲስሪስፔክት ለይኮነ እዚ ነገር እዚ ኣነ ሃም ዝተረድእኮ ዳዊት ሓቁ እዩ። ባሕረ ገጽ ሓቁ እዩ። እንታይ ድዩ ኣብዚ ሕዚ ሰዓት ገንዘብ እዩ በቃ ገንዘብ ገንዘብ ብቻ እዩ። ገንዘብ ይሃሊኻ ብቻ ድሌትኻ ትገብር ትኽእል ኢኻ ድሌትኻ። ምክንያቱ ንሪኦ ኣለና ኣሕዋት እሱ ብቻ ይለውፀካ እና ብደንቢ ጌርካ ቀጥቂጥካ ስራሕ ቴክ ኣወይ ትገብር ትኽእል ኢኻ። ኢማጂን ቸከስ ልፋዘራ ደዊልካስ ባባ ደሓን ዶ እታ ዓባይ ጓልካ ባላ ከለይ ፅቡቅ ፅቡቅ። እታ ዓባይ ግን ከይታርገካ እታ ንእሸይ። በስመ ኣብ፣ ዊርድ እዩ። በስመ ኣብ። ብቻ እስኪ ሓሳብኩም ኮመንት ላገለፅኩም ኣሕዋት። ንቐፅል እስኪ። ሊብያ እስኪ ብዝኒያ ኸረያ። ኣዋልድ፣ ሓንቲ መራር ሓቂ ክነግረክን እየ። እንታይ መሲላ መፅያ እኒኣ ለለ? እንድሕር ኣብ ፍቕሪ ኣለኹ ኮይንኪ፣ ብዘይ ብኡ ክነብር ኣይክእልን እየ ኢልኪ ትሓስቢ ኣለኺ ኮይንኪ፣ ሙሉእ ህይወት የብልክን ማለት እዩ። ሕጉስ ህይወት የብልክን ማለት እዩ። ህይወትኪ ባዕልኺ ክትመርሒ ኣይትኽእልን ኣለኺ ማለት እዩ። ምኽንያቱ ሓንቲ ጓል ኣንስተይቲ ህይወታ ባዕላ መሪሓ ትኽእል፣ ሕጉስ ህይወት ዘለዋ ምልእቲ ጓል፣ ሰብኣይ ንዓኣ ፕላስ እዩ። እቲ ክብለክን ዝደለኹ ተረዲእክን? እዘን በቃ ኣፍቂረ እንዴሞ ብዘይ ብኡ ክነብር ኣይክእልን እየ ገለ ገለ ዝብላ ስለምንታይ መሲልክን? ሕጉስ ህይወት ስለ ዘይብለን፣ ሙሉእ ህይወት ስለ ዘይብለን፣ ኩሉ ሓጎሰን ኣብኡ ስለ ዘመርኮስኦ እየን ብዘይ ብኡ ክነብራ ዘይክእላ። ሓንቲ ጓል መንፈስ ቅዱስ ዝወረዳ ሕጉስ ህይወት ዘለዋ ጓል ሰብኣይ ፕላስ እዩ። ተሎ ጽቡቕ፣ ተዘየለ ጽቡቕ። ሶ ፍቕሪ ደይኮነ ሒዝክንሲ ሕጉስ ህይወት ስለ ዘይብልክን እዩ። ሓጎስክን ኣብ ሰብ ስለ ዘመርኮስክን ኢኽን። ሓጎስክን ኣብ ወዲ ኣይተመርኩሶ፣ ሰብኣይ ክትረኽባ እንድሕር። እሺ ማማ፣ እስኪ ናይዛ ሓፍትና ሓሳብ ተተቐቢልክኖ ሓሳብክን እስኪ ኮመንት ግለፃ። ኣነ ለወዳት ልምልከት ስለ ዘይኮነ ምንም ክል ይኸሊ። ናፅር እስኪ መርከቢኖ። ኣነ ከም ዝበልኩም ኣሪገ እየ። ከምዚ ክምርዖ ክሕፀ ገለ መልታት ኣይደልን እየ። ፕላን የብለይን። እዋ ሎማዓንቲ ከማን ሓደ ቀሪቡ ጋጊኒ ነይሩ። ርኢኹም ብዛ ስፋይ እኳ ደገ ዘይወፀቑ ሽወያ ገለ ሽወያ ጨርሞ ገለ ተብዚሐ ክንደይ ገይረ ሎማዓንቲ ብ6 7 ወርሒ ሽወያ ሰለስተ ኣርባዕተ ቢራ ሰትየ ርስንስ እንታይ ኢሉ ንውግሮ ጥራይ ዝረኣየኒ። በስመ ኣብ። እንታይ ኢና ንብላ? ኣነ እኮ ካሊእ ቱርኪ እየ ዝፅበይ ኣለኹ። ነውራም። እሺ ብቻ ንሕለፍ ኣሕዋት። ንምንታይ ትፀልዎ? እዚ ንሆም ዝበሃል ወዲ ኣብዚ ቲክቶክ ማለት እዩ፣ ብፍላይ ኣብዚ ኣበራት ናይ ደቂ ኣንስትዮ ኣተኪሩ ዝዛረብ ሲ ብዙሓት ሰባት ትጸልእዎ፣ ብፍላይ ደቂ ኣንስትዮ ማለት እዩ። ሕጂ ኣዘራርብኡ ድዩ ደስ ደይብለኩም ኮይኑ ዋላስ እቲ ዝዛረቦ ዘሎ ዘረባ ጌጋ እዩ ስለ ትብሉ ዘለኹም ኢኹም? ከምዚ ናይ በዓል ዳህላክ ዝገብርኦ ሕጂ ሲ። እዛ ድልድልቲ ዝኾነት ጉዕ ዘላቶ ብዙሕ ቪታሚን ሲ ይረክብ፣ ኣዋልድ የኽብር፣ ኣዋልድ ይፈቱ። ሓደ ግን እንድሕር ደኣ እዚኣ ኮይና ስቕ ኢልካ በቃ ምስ ሳይንስ ዘራኽብ የብሉ፣ ምስ ሎጂክ ዘራኽብ የብሉ፣ ምስ ባዮሎጂ ዘራኽብ የብሉ፣ ኣብ ላግፂ ዝኾነ ኢንፎርሜሽን ዝተመርኮሰ ዝዛረባ ሲ ኣብኡ ከይደን ዝጣቕዓ ደቂ ኣንስትዮ ከዓ ውሑዳት ኣይኮናን። ከም ባህሪ ማለት እዩ። ንሕና ደቂ ተባዕትዮ ኣብ ዝኾነ ኣካታዒ ዝኾነ ዘረባታት መጀመርታ ሓሳባት ወይ ከዓ እቲ ሎጂክ ኢና ንቐድም። ምኽንያቱ እንታይ ዓይነት ስምዒት ይፈጥረልካ፣ at the end of the day ሓቂ ሓቂ እዩ። ደሓር እዚ ሰብ እዚ ንኹለን ደቂ ኣንስትዮ ሓደ እየን ኢሉ ኣይኮነን ዝዛረብ ዘሎ፣ ማለት ጠፊእዎ ኣይኮነን። ክትዛረብ ከለኻ ንኹሉ ሰብ ለኪምካ ክትዛረብ ከም ዘይብልካ ብክልቲኡ ወገን ክዕረ ዘለዎ ጸገም እዩ። ብወዳት ይኹን ብኣዋልድ ማለት እዩ። It doesn't matter። እስር እሺ። ኣነ ከም ጓል ኣንስተይቲ ብዙሕ ኣርእስቲ ኣሎ ምስ ዳህላክ ዘይሰማማዓሉ ግዜ ማለት እዩ። ሓደ ግዜ መጀመርያ ንዳህላክ ክፈልጣ ከለኹ ግን ሰባት ንምንታይ ዘይወለድኪ፣ ንምንታይ ዘይትምርዓኺ ኢሎም ኣብ ኮመንት ይጽሕፉላ እንከለዉ ኣብ ላይፍ ከላ፣ ሽዑ ብዛዕባ ህይወታ እዛረብ ነይረ። ብዛዕባ ሕሉፍ ህይወታ፣ ንኣሕዋታ ክትብል ዝኸፈለቶ መስዋእቲ፣ ዘኽታም ምዃና፣ ኩሉ ነገር ትዛረብ ነይራ። ሽዑ ካብቲ ሽዑ ንድሕሪት ዝኾነ ነገር እንተተፈጠረ ንዳህላክ ክጸልኣ ዝገብረኒ ምኽንያት የለን ማለት እዩ። ዝኾነ ሰብ ናቱ ፍሪደም እዩ፣ ዝኾነ ነገር ክዛረብን ከይዛረብን፣ ዝኾነ ክገብርን ከይገብርን። ኩሉ ሰብ ናቱ መንገዲ ክኽተል ማለት ኣይኮነን። ኩሉ ሰብ ዘለዎ ነገር ኣለና ማለት እዩ። እቱን ማንም ሰብ ዝሓስቦ ነገር ክንሓስብ ንኽእል ኢና። ውሳነና ሳባና እዩ ዝምርኮስ ንኽብል ኢለ። ካልኣይ ነገር ድማ እንታይ ክብል፣ ብዙሓት ደቂ ኣንስትዮ ኣለዋ። ኣብ ስዑድያ ድዩ፣ ኣብ እስራኤል ድዩ፣ ኣብ ኣሜሪካ ድዩ፣ ወላ ኣወዳት ኣለዋ ማለት እዩ። ንስድርኦም ክብሉ፣ ንኣሕዋቶም ክብሉ ብዙሕ መስዋእቲ ከፊሎም ግን ኣብ ሚድያ ዘይወፁ፣ ኩሉ ግዜ ነብሶም ጎዲኦም ዝነብሩ ዘለዉ፣ ኩሉ ግዜ ኣብ ሕማቕ ኩነታት፣ ኣብ ሕማቕ ሲትዌሽን፣ ኣብ ሕማቕ በቃ ዝርከቡ ብዙሓት ኣለዉ ማለት እዩ። ተረዲእኩም ኣሎ? ሶ ክዛረቡ ከለኹም ላይክ ትዛረብዎ ነገራት ክትፈልጥዎ ክትክእል ኣለኩም። ካልኣይ ነገር እንድሕር ምምካን እኮ ወላ ሓንቲ ሽግር የብሉን። ብኣምላኽ ውላድ ተዘይተዋሃበካ ኣምላኽ ሰብ ኣይኮነን። ኣምላኽ ዝሕሸካ ፈሊጡ እዩ ዝህበካ። ውላድ ዝጠቕመካ ፈሊጡ ይህበካ፣ ዘይጠቕመካ እንድሕር ኮይኑ ከዓ ኣይህበካን እዩ። ኣኸለ በቃ። ወላ ቃል ኣምላኽ ከምኡ እዩ ዝብል። ኣብ መወዳእታ ዓመት፣ ኣብ መወዳእታ ዘመን፣ እቲያ ዘይወለደት እቲያ መኻን ትሕጎሰሉ ግዜ ክመጽእ እዩ፣ ንሳ ትስሕቀሉ ግዜ ክመጽእ እዩ። እዚ ዘለናዮ ግዜ እኮ እዩ። ንኣብነት ዳህላክ ቆልዓ እንተዘይብላ፣ እቲአን ወሊደን ደቀን ዝሰኣና ኣዴታት ካብአን ንሳ ብ10 ወላ ብ100 ዕፅፊ ንሳ ትበልፅ። ካብቲአን ወሊደን ደቀን ስድርኦም ኣቦኦም ጊሒፎሞም ከይዶም ዓይኒ ዓይኒ ወደን ክሪኣ ከይደቅሳ ዘሕድራ ደቂ ኣንስትዮ መፃኢአን ፀልሚቱ ንሰን ላይክ ብ100 ፐርሰንት ንሰን ይበልፃ ማለት እዩ። ብዙሕ ብልፅናት ኣለዋ። እንደን ፅብቕቲ ጎርዞ እያ፣ ደስ ትበላ ክትገብር ትኽእል፣ ናታ ስራሕ ዘለዋ፣ ናታ ሕጉስ ናብራ ትነብር ጓል ኣንስተይቲ፣ ኩሉ ነገር ክትገብር ትኽእል ጓል ኣንስተይቲ እያ ማለት እዩ። ብከምሳት ትውሰንሲ ኣይኮነትን። ኣብቲ ጌጋታት ናታ ዓገብ ክትበሃል ኣለዋ፣ ግን ብናይ መንገዲ ማለት እዩ። ሶ ንብዙሓት ሰባት ኢኹም ትልክሙ ዘለኹም። ብዙሓት ኣወዳት ኣለዉ፣ ብዙሓት ኣዋልድ ኣለዋ። 40፣ 50፣ 60 ዕድሚኦም ኮይኖም ላይክ መስዋእቲ ምኽፋሎም ሕጂ ዘጣዕሶም ማለት እዩ። ኣጋጢሞምኹም ኣይፈልጡን ኣብ ዘለኹሞ ቦታ? ብቻ እስከ ናይዛ ሓፍትና ንዳህላክ ዲስከሬጅ ትገብርዋ ምናምን እያ ትብላ። እሺ፣ እሺ፣ ኣይንገብራይ። ግን ንሕና ለይንቕበሎ ሓሳብ እኒሄና። ማለት ምስ ዳህላክ ትብሎ ነገር ኣይትስማዕምዖ ነገር እኒኦ። ማለት ዳህላክ ዝበለቶ ክትስማዕምዐላ ትኽእል ነገር ለ ክህሉ ይኽእል እዩ። ግን ኣነ ክሳብ ሕዚ ምንም ኣይረኣኹላይ። እሺ፣ ይኹነልኺ። እስካዕ ንስኹም ከምኡ እንዳገለፅኩም ናፅር እስኪ። እስኪ ብስኻ ክሳብ መወዳእታ ስምዕዋ። እዚ እዩ እቲ ሓቂ። ክሳብ ክንደይ የስካሕክሓካ ንዓኻ ኣብዚ ቲክቶክ ንሪኦ ዘለና ጸርፍታት ኣሎ፣ ናይ ጸይቂ ዘረባ ኣሎ። እዚ ጾታ ዘይፈሊ እዩ። ጓል ኣንስተይትስ ክብርቲ ኢና ንሕና ንፈልጣ። ኣብኡ ወፂኤን ኣፈን መሊኤን ናይ ጸይቂ ክዛረባ ሕንከት ዘይብሉ ነቲ ሕሞ ኤርትራውያን ኢና ንሕና። እዚ ቀሊል ነገር ኣይኮነን። ሓደ ካብቲ መለክዒታትና ሲ እቲ ዲስፕሊን ስነ ምግባር ካብ ወለድና ዝወረስናዮ እሱ እዩ። ሕብረተሰብ ኣብ ኣገላልጻ እንዲና፣ ሕብረተሰብ ድማ ምስ ኩሉ እዩ ዝተኣሳሰር፣ ምስ ምሕደራ ይተኣሳሰር፣ ምስ ኣከዳድና ይተኣሳሰር እንዲ ናህካ መለለዪ ስለ ዝኾነ፣ ሕጂ ንሕና ንብል ዘለና እዚ ሰብሲ መብዛሕትኡ ግዜ ካብ መስመር ወፂኡ ዝዛረብ ፈትዩ ኣይኮነን ይብል ኣነ። ወይ ስለ ዘይፈልጥ እዩ፣ ዓቢ ጸገም እዩ ባዕሉ ዘይምፍላጥ። ካልኣይ ነገር ከኣ ስድራ ቤታዊ ኣተዓባብያ ዘይብሉ ክኸውን ይኽእል፣ ወይ ከኣ ቅዩም ይኸውን። ስቕ ኢሉ ባዕሉ ቅዩም ሰብ ምሽ ኣሎ፣ ሓንቲ ከይገበርካ ስቕ ኢሉ ዝቕየም፣ ስቕ ኢሉ ቂምታ ዝሕዝ። ቂምታ ዝሕዝ ሰብ ከኣ ልክዕ ክሰርሕ ኣይክእልን እዩ። ምኽንያቱ ጉድለት ይስምዖ እዩ። ስለ ከምኡ እዩ ተቐይሙ ነው። ሰብሲ ተጋግዩ እውን ክጸርፈካ ይኽእል። ከምዚ ጸርፊ ናይ ባህሊ ነው። ሰነፍ ኢኻ እስኻ ሓሚቕካ ኣብ ስራሕ ገለ ክብለካ። ንዚ ካልእ ትርጉም ጌርካ ተምጽኦ እንድሕር ኮንካ ሕሙም ኢኻ ማለት እዩ። ምናልባት ሰብሲ ጸርፊ ናይ ጸይቂ እምበር። እሞ ንሱ ብኸምኡ ተሽርፍዎ። እቲ ዓይነት ናይ ሰብ እኮ እዩ። ኣተዓባቢኡ ወዲ ስድራ ቤት ኣይኮነን። ናብ ድሕረ ባይትኡ ከዓ እኮ ክትፈልጥ ኣለካ። ሰብ እኮ ብጸገሙ እዩ ከምኡ ዝዛረብ። ሰብሲ ካብ ባህሊ ዝወፀ ምስ ሰብ ክሰማማዕ ዘይክእል ዘረባ ዝዛረብ ፈትዩ ኣይኮነን ዝዛረብ። ዝደፍኦ ኣሎ። ከም በዓል ዘይምፍላጥ፣ ከም በዓል መሰረት ተዓባባይኻ ዘይጥዑይ፣ ተስፋ ምቑራጽ፣ ኣይኮነት ኣይትኾነለይን እያ ዓለም ንኹሉ ፋሕ ካብ ዝበለሲ እንታይ ኣእተወኒ እየ ጣቋ ዘለዎ ዘረባ ዝዛረብ ኩሉ ነገር ስኢነ። ምኽንያቱ እንታይ ኮይኑ ይስምዖ ሕጂ ንሱ ከምኡ ምስ በለሲ ከምዚ ሕነ ዝፈዲ ዘሎ ነቶም ዝሓለፍዎ እቶም ናብርኦም ዘመሓይሹ ሓዳር ዝገበሩ ወይ ምናልባት እተን ደቂ ኣንስትዮ እውን ንዐን እውን ብጥንቃቐ ንዛረበን። እተን ደቂ ኣንስትዮ ናይ ፍኹሰት ኢልካ ቅለት ኢልካ ዘረባ ክዛረባ ከለዋ ፈትየን ኣይኮናን። ምናልባት ሓዳር ዘይኮነለን፣ ድኹም ኣተዓባብያ ዘለወን፣ ኣብ እምነተን ድኹማት፣ ካብ ባህሊ ዝረሓቐ ሰብ እንድሕር ኮይኑ፣ ንሕና እኳ ጠቕላል ኢና ንዛረብ ዘለና። ሰብሲ ቫልዩ ናይ ሕብረተሰብ ዋጋ ዘይፈልጥ፣ እዚ ብደረጃ ዓለም ኢና ንሕና ንዛረብ ዘለና፣ ብደረጃ ኤርትራ፣ ብደረጃ ዓዲ ጥልያን ኣይኮነን። ሰብ ናይቲ ሕብረተሰብ ክብረት ዘይሕሉ እንድሕር ኮይኑ ባዕሉ ክብረት የብሉን። ትዘራርብዎ ፈኾስኮስ፣ ስድነት፣ ስኢልካ ካብ መስመር ዝወፀ ስለ ዝፀልኣካ ጥራይ ኣይኮነን፣ ስለ ነብሱ ዝፀልአ እዩ። ምኽንያቱ ቫልዩ የብሉን ንሱ። ምናልባት ሕጂ ንብል ዘለና ንሕና ሰባት ዝተናዒቕና ኣይኮን። ዋጋኻ እንድሕር ኣነስ ዋጋ የብለይን እንድሕር ኢልካ እኳ ፅቡቕ ኣይዛረብን ኢኻ። ወላ ምሽ ከምኡ ዝብሉ ኣለዉ ሓሪቖም ገለ መለ። እስኪ ኣሕዋት ናይ ወዲ ጀበሊ ቪድዮ ከምቲ ዝሪኦኹም ወይ ዓብዩ ዘረባ ኣይተዛረቡ፣ ማለት ትምህርቲ እዩ ኢላ ማርያም። ኣነስ ብዙሕ ነገር እዩ ዝመሃርካ ወዲ ጀበሊ እና ብቻ እስኪ ሓሳብኩም ከምኡ ላግለፅኩም እስኪ እዚ ከዓ ንናኦም። ቆጥቆጦ ነይረን እየን። ወይ ናሆም ዓኺ። ብቻ እስኪ ኣሕዋት ቪድዮ ከም ዝረኣኹሞ እዩ ዝመስል። እስኪ እዚ ከዓ ናይ መጨረሻ ቪድዮና ክኾን እስኪ እዚ እኒኦ ቪድዮ እስኪ ርኢና ንመለስ ኣሕዋት። ሕጂ ድማ ክቡራት ተኸታተልቲ ሒዘልኩም ዝመጻኹ ሓበሬታ፣ ኣብ ብራዚል ከም ዝፍለጥ እተን ዝበራ ባሉን ዝበሃላ ናይ ቱሪስት ዝበራ ባሉን ፍሉጣት እየን። ብዙሕ ቱሪስታት እውን መዓልቲ መዓልቲ ናብኡ እንዳኸዱ ብሚልዮናት ዝቑጸሩ ቱሪስታት ይሙክርዎ፣ ከም ዝሙክርዎ እውን ይፍለጥ እዩ። ሎሚ ብዝተሰምዐ ሓበሬታ ድማ ብራዚል እናበረረት ዝነበረት ሓንቲ ባሉን ብሓዊ ከም ትበርር ይፍለጥ እዩ። እቲ ባሉን ብሓዊ እዩ ዝበርር። እቲ ሓዊ ተቐጻጺሉ ድማ እታ ባሉን ተቓጺላ 13 ሰባት እንትቆስሉ ሸሞንተ ሰባት ድማ ከም ዝሞቱ ተሰሚዑ ኣሎ። እዚኦም ድማ ኩሎም 21 ቱሪስታት ጽዒና ዝነበረት ባሉን እቶም 13 እንትቆስሉ እቶም ሸሞንተ ድማ ከም ዝሞቱ ተሰሚዑ ኣሎ። እዚ ድማ ክሳብ ኸዚ መንነቶም ኣይተረጋገጸን እዩ። እዚ ድማ ብዙሓት ሰባት ኣጨነቑ ውዒሉ ማለት እዩ። መንነቶም እውን እስካዕ ኸዚ ስለ ዘይተረጋገጸ ከም ትርእይዎ ኣብ ላዕሊ ተቓጺሉ እቶም ሸሞንተ ፍርቆም ወዲቖም ፍርቆም ድማ ተቓጺሎም ዝሞቱ እዮም እሞ መንነቶም እስካዕ ኸዚ ስለ ዘይተረጋገጸ ብዙሕ ሰብ እውን ተጨኒቑ እዩ። እዚ ድማ ዓለም እንዳነጋገረ ይርከብ ማለት እዩ። ማንት ቪድዮና ጆም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትርስዑ ኣሕዋት። ሰብስክራይብ ላገርኩም ሓድሽ ቤተሰብ ኣለኹም ላይክ ኣይትረስዑ። እዚ ቪድዮ ዝመችኩም ላይክ ላገርኩም። ፒስ።